ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሰንበት 20 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ርእሰ ዜና። ኣብ ንኡስ ዞባ ላዕላይ ጋሽ ዝራእቲ በጺሕዎ ዘሎ ደረጃ ውጽኢት ብሰናይ ክራማት ዝተሰነየ ውሁድ ጻዕሪ ከም ዝኾነ ተገሊጹ። ብቕዓት ትምህርቲ ንምብራኽ ዝዓለመ ገምጋማዊ ኣኼባታት ኣብ ዓረዛን ማይ ለማን ተኻይዱ። ኣብ ከተማ ዓዲ ቀይሕ ብዝተፈላለየ ሞያታት ዝሰልጠኑ 86 መንእሰያት ተመሪቖም። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ሲቪላዊ ዒላማታት ተካይዶ ደብዳብ ኣሒላቶ። ሩስያ ናብ ቻይና እትልእኾ መጠን ነዳድን ጋዝን ክብ ከተብሎ ምዃና ሓቢራ። ኣሜሪካ ናብ ዩክሬን 20 ቢልዮን ዶላር ብመልክዕ ልቓሕ ክትሰድድ ምዃና ገሊጻ። ዝርዝር ዜና። ኣብ ንኡስ ዞባ ላዕላይ ጋሽ ዝራእቲ በጺሕዎ ዘሎ ደረጃ ውጽኢት ብሰናይ ክራማት ዝተሰነየ ውሁድ ጻዕሪ ሓረስቶትን ሞያውያን ሕርሻ ከም ዝኾነ ተገሊጹ። ወኪል ኤሪና ቀዳዊ ተወልደን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ላዕላይ ጋሽ ዝራእቲ በጺሕዎ ዘሎ ደረጃ ውጽኢት ናይቲ ኣብ መንጎ ሓረስቶት፣ ሰብ ሞያ ሕርሻን ካልኦት ኣካላት መንግስትን ዝነበረ ውህደት፣ ከምኡውን ሰናይ ክራማት ከም ዝኾነ ተገሊጹ። ሓረስቶት ኣብ ዝሃብዎ ሓበሬታ፣ ሳላ ምኽሪ ሰብ ሞያ ሕርሻ፣ ኣቐዲሞም ንጥፈታት ምዕቃብ ማይን ሓመድን ከም ዘሰላሰሉን ግርሆኦም ከም ዘዳለዉን ብምጥቃስ፣ ብኮርፖሬሽን ዘራእትን ጥሪትን ዝተገብረ ርትዓዊ ሓገዝ ትራክተራት ኣብ እዋኑ ሓሪሶም ዝተረኽበ ዝናብ ኣብ መዓላ ከውዕልዎ ከም ዝሓገዞም ኣረዲኦም። ኣብ ሕርሻ እምበኣር ናይ ብሓቂ ናይ ለብዘበን ጽቡቕ ኣሎ። ኮይኑ ግን ሕርሻ ከም ዝገበርካ እዩ። ብርኽቲ ሰበይትኻን ብርኽቲ ግራትካን ኣሎ። እዚኣ ብርኽቲ እያ ግራት እያ። ዋላ እቲ ናስ ደኣ እምበር ይከናኸና እያ፣ ትከናኸነን እያ። እሱ ስለ ዝኾነ ድማ እናሃለት ኣብ ጽቡቕ ፍርያት በጺሕና ኣለና። ኣብ ማዕጺድ ከኣ በጺሕና ኣለና ሕጂ። ኣነ ኸኣ ኣብ ናይ ለብዘበን ድብሎ ናይ ብሓቂ ጽቡቕ እዩ፣ ሕማቕ እኽሊ የለን። ሕራይ ናይ ለብዘበን ሕርሻ እንተ ደኣ ኮይኑ ብጣዕሚ ኣብ ጽቡቕ ኩነታት እዩ ዘሎ። እቲ ማይ እውን ካብ መጀመርያ ጽቡቕ ጀሚሩ ስለ ዘየቋረጸ ብጣዕሚ እቲ እኽሊ ኣብ ጽቡቕ ደረጃ እዩ ዘሎ። ሕማቕ እኽሊ ዝበሃል የለን፣ ጽቡቕ እዩ ዘሎ። ምኽንያቱ ማይ ኣብ ወርሒ ነሃሰ ብፍላይ ዋላ ንሓንቲ መዓልቲ ኣየቋረጸናን። ጽቡቕ ማይ ዝሃርም ነይሩ። ጽቡቕ ማይ ይሃርም ስለ ዝነበረ ጽቡቕ ፍርያት ንርኢ ኣለና ማለት እዩ። ሕጂ እዚ ምዕቃብ ማይን ሓመድን ዝብል ብጣዕሚ ወሳኒ ግደ እዩ። ሕጂ ማይ እንተ ደኣ ዓቂብካያን ገዲብካያን ሓንቲ ግራት ዋላ ክልተ ሰሙን ሰለስተ ሰሙን እንድሕር ቋሪጹ እቲ ማይ፣ እታ ግራት ዋላ ሓንቲ ክኾን እያ። ቁልቁል እንተ ደኣ ኮይኑ፣ እቲ ማይ ብዝሃረሞ እንድሕር ካብቲ ግራት ዝወጽእ ኮይኑ ግን እቲ እኽሊ ክፈሪ ኣይክእልን እዩ። እቲ ግራት ከኣ ይጸምእ እሞ ኣብቲ ፍርያት ሕጂ ከም ድለ ኣይርከብን ማለት እዩ። ምዕቃብ ማይን ሓመድን ዝመስልዎ ነገር የለን። እኽሊ ምስ ረኸብካዮ፣ ምዕቃብ እዩ እቲ ከምቲ ጽዒርካ ዘምጸኻዮ፣ ምዕቃብ ከኣ እቲ ዝዓበየ ተራ እዩ። ክትዕቅቦ ክትክእል ከለኻ ከኣኒ ውሕስነት መግቢ ንምርግጋጽ ማለት እዩ። ምዕቃብ እኽሊ ብዝለዓለ መጠን ክጥቀመሉን ክጭብጦን ዘለዎ ጉዳይ እዩ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ንሓፈሻዊ ኩነታት ዘራእትን በጺሕዎ ዘሎ ደረጃን ኣመልኪቱ ኣብ ዝሃቦ መብርሂ፣ ክራማት ቅድሚ ምጅማሩ ሰፊሕ ንጥፈታት ምዕቃብ ሓመድን ማይን ከም እተሰላሰለ፣ ኣብ 147 ሄክታር ድማ ጸረ ጻህያይ ድኹዒ ከም እተነስነሰ ብምጥቃስ፣ ክሕረስ ተወጢኑ ካብ ዝነበረ 39,200 ሄክታር፣ እቲ 99 ሚእታዊት ከም እተሓርሰን መብዛሕትኡ ኣብ ጽቡቕ ደረጃ ከም ዘሎን ሓቢሮም። እቲ ሓረስታይ ኩሉ ኣብ ማእቶታዊ ንጥፈታት ናይ ምዕቃብ ሓመድን ማይን፣ ኣብ መሬት ሕርሻ፣ ኣብ ማይ ኩዖ፣ ማይ ጋሃጫ፣ ከምኡ እውን ኣብ ምንስናስ ድኹዒ ኣብ መሬቱ ኣሕሊፍዎ። ሕጂ መብዛሕትኡ እቲ ማሕረስ እቲ ዝበዝሕ ብያታዊ ኣገባብ እዩ ነይሩ። እቲ ዋሕዲ ናይ ትራክተራት ነይሩ፣ ብፍላይ እዘን ናይ መንግስቲ ርኡይ ዋሕዲ ትራክተራት ነይርና እዩ። ካብዚ መሰረት እቲ 29,834 ሄክታር ብናይ ያታዊ ኣገባብ ማሕረስ እዩ ተሓሪሱ። እቲ ዝተረፈ 1,089 ሄክታር ከኣ ብናይ ትራክተራት መንግስቲ። ሕጂ ብድምር ክንሪኦ ከለና እቲ ዝተሓርሰ 39 ሄክታር እዩ ነይሩ። ብሓፈሻ እቲ ህልው ኩነታት ናይዚ ዘራእቲ እዚ ሕጂ እንታይ እዩ? እቲ ወርሒ 6 ማሕረስ ምስ ተጀመረ፣ ወርሒ 6 ብጽቡቕ ዝናብ ማይ ቀጺሉ፣ ኣብ ወርሒ 7 ንዝተወሰነ ንክልተ ሰሙን ዝኣክል ኣቋሪጹ ነይሩ። ድሕሪኡ ግን ስለ ዝቐጸለ፣ እሞ እቲ መጠን ዝዘንብ ዝነበረ ዝናብ ከኣ ቀስ ኢሉ እሞ ከኣ ናብ መሬት ዝስተ ዓይነት ዝናብ ስለ ዝነበረ፣ ነቲ ዘራእቲ ኣዝዩ ምቹእ እዩ ነይሩ። ስለዚ ብምሉእ ዝተሓርሰ ዳርጋ ኣብ ጽቡቕ ኩነታት ኣሎ፣ ሕጂ ኣብ ዘተኣማምን ደረጃ በጺሑ ኣሎ ማለት እዩ። ኣብ ምምሕዳራት ከባቢ ማይ ሽግሊ፣ ገረንፊት፣ እጉሙ፣ ብኮ፣ ብራር፣ ደበሮን ኣውጋሮን ዝተራእየ ኩብኩብታ ኣንበጣ ገረብ ኣብ ምቁጽጻር ድሕሪ ምእታዉ፣ ዛጊት ዘስግእ ተርእዮ ኣንበጣ ኮነ ካልኦት ባልዓት ከም ዘየለ ዝጠቐሰ ኣቶ በረኸት፣ ሓረስቶት ከይተዛነዩ ክከታተሉ፣ ከምኡውን ትሕጃ መግቢ ሰብን ጥሪትን ናይ ምሓዝ ልምዲ ከማዕብሉን ዝኣኸለ ዘራእቶም ኣብ እዋኑ ክእክቡን ኣተሓሳሲቦም። ዳርጋ ኣብቲ ሓጋይ ካብ ወርሒ 1 ኣትሒዝካ እተን ዓድታት ብጉጅለታት ከም ዝቖማ፣ ኮሚቴታት ናይ ኣንበጣ ከም ዝቖማ ኢና ጌርና። ብቐጻሊ ከኣ እቲ በረኻታት ኮለላ ከካይድሉ፣ ተፍትሽ ከካይድሉ ከም ዘለዎምን ቀጻሊ እቲ ሓበሬታ ናብ ምምሕዳርን ናብ ሕርሻን፣ ዋላ ኣባላት ሓይልታት ምክልኻል ከይተረፉ ነዚ ሓበሬታታት እዚ ኣብቲ ዝምልከቶ ኣካል ክሕብሩ ከም ዘለዎም እቲ ጎስጓሳት ክካየድ ጸኒሑ። ብኡ መሰረት ከም ተጸበናዮ እውን እቲ ሕጂ እዘን ካብ ሽዱሽተ ሸውዓተ ዘይበዝሓ ዓድታት ተርእዮ ናይ ኩብኩብታ ናይ ኣንበጣ ኣጋጢሙ ኣሎ። ኣባላት ሚኒስትሪ ሕርሻ ምስተን ዝቖማ ጉጅለታት ናይተን ምምሕዳር ከባቢታት ብምዃን እቲ ናይ ምንጻግ መስርሕ ይካየድ ኣሎ። እቲ መደብ ቀጻሊ እዩ። ቀጻሊ ኮለላን ቀጻሊ ናይ ምንጻግ መደብን ይካየድ ኣሎ ማለት እዩ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ድማ፣ ዘራእቲ ኣብ ዘተኣማምን ደረጃ ከም ዝበጽሐ ብምርግጋጽ፣ ኣብ እዋን ማሕረስ ዝተራእየ ውህደትን ጻዕርን ኣብ ምእካብ ምህርቲ እውን ክድገም ኣዘኻኺሩ። ዘራእቲ ለዘበን፣ ምናልባት እቲ ማይ እኳ ድንጉይ ኢሉ እንተመጸ፣ ኣዝዩ ጽቡቕ ኣሎ። ምሸላ ምናልባት እንዳተዓዘብኩሞ መጺኹም ትኾኑ ትኽእሉ። ኣብ ወሊዱስ ኣብ ምቑቋብ እዩ ዝርከብ። ስምስም እውን ገለ ገለ ቦታታት ኣብ ምዕጻድ በጺሑ ኣሎ ማለት እዩ። ስለዚ እቲ ኩነታት ከምኡ እዩ። እቲ ዘራእትን ዘርኦ ዓይነት ኣዝርእቲ ኣብዚ ንኡስ ዞባ ከኣ ምሸላ፣ ቡልቱግ፣ ብሳልሳይ ደረጃ ስምስም እዩ። ጥረታት ከኣ ከምዚ ኣዳጉራ መሳሊ ኣለዎ። ብውሑድ ጣፍ እውን ዝረኣ እዩ። ዕፉን መሳሊ እውን ብውሑድ ኣለና ማለት እዩ። ኣብ ዓመተ ትምህርቲ 2024 2025 ብቕዓት ትምህርቲ ንምብራኽ ክካየድ ኣብ ዘለዎ ጻዕሪ ዘተኮረ ኣስታት 800 መምህራን፣ ሱፐርቫይዘራት፣ ኣመሓደርቲ ኮሚቴ ትምህርትን ካልኦት ዝተሳተፍዎ ኣኼባታት ኣብ ሓውሲ ከተማታት ዓረዛን ማይ ድማን ተኻይዱ። ሓላፊ ትምህርቲ ኣብ ንኡስ ዞባ ዓረዛ መምህር ተስፋሂወት ወልደገርጊስ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ዝተተግበረ መደባት መንጽር ዝነበረ ድኻማት፣ ሕጽረታትን ብልጫታትን ብዝርዝር ገሊጹ። ካብ ቅድመ ትምህርቲ ክሳብ ትምህርቲ ንዓበይቲ ኣገልግሎት ኣብ ዝህባ 80 ትካላት ብጠቕላላ 28,297 ተምሃሮ ኣብ መኣዲ ትምህርቲ ከም ተሳትፉ፣ ምስ ቅድሚኡ ዝነበረ ዓመት ምንጽጻር ድማ ተሳታፍነት ብ10 ሚእታዊት፣ መጠን ምሕላፍ ከኣ ብ2.3 ሚእታዊት ዕቤት ከም ዝረኣየ ኣብሪሁ። ሓላፊ ስነ ምምህርና መምህር ታፈረ ጸጋይ ድማ፣ ብቕዓት ተምሃሮ ንምሕያል ንዝደኸሙ ተምሃሮ ኣለሊኻ ምሕጋዝ፣ ተምሃሮ ብጉጅለ ከም ዘጽንዑ ምግባር፣ ከምኡውን ስሉሳዊ ዝምድና ምሕያል ኣገዳሲ ከም ዝኾነ ኣረዲኡ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም፣ ምምሕዳር እቲ ንኡስ ዞባ ምስ ህዝቢ፣ መሻርኽቲ ኣካላትን ሓይልታት ምክልኻልን ተዋሂዱ ዝረአ ሕጽረታት ንምቅላል ከም ዝሰርሕ ኣረጋጊጾም። ተሳተፍቲ ድማ፣ ወለዲ ንደቆም ኣብ ገዛን ቤት ትምህርትን ምክትታል ሓገዝን ክገብሩ፣ ብብዝሒ ዕዮ ክፍልን ገዛን ኣተባባዒ ውጽኢት ይርከቦ ስለ ዘሎ ክድፍኣሉ፣ ብቕዓትን ደረጃን መምህራን ንምዕባይ ቀጻሊ ስልጠናታት ክወሃብ፣ ጠንቂ ምቁራጽን ምትራፍን ተምሃሮ ተደልዩ ፍታሕ ክናደየሉ፣ ከምኡውን ዋሕዲ መምህራንን ሰደቓታትን ክሕሰበሉ ዝብል ርእይቶታት ኣቕሪቦም። ኣብ ንኡስ ዞባ መንደፈራ ተራ ህዝቢ ምድጋፍ ስድራ ስውኣትን ኣተኣላልያ ግጉያት ትሕቲ ዕድመን ንምዕዛዝ ዝዓለመ ርክብ ብ17 ጥቅምቲ ተኻይዱ። ኣብቲ ወከልቲ 15 ምምሕዳራት ከባብን ሰራሕተኛታት መንግስትን ዝተረኽብሉ ኣኼባ ኣብቲ ዛዕባ ዘተኮረ ኣስተምህሮ ብክኢላታት ተዋሂቡ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ክኢላ ማሕበራዊ ድሕነት ኣቶ ክብሮም ኢሳቕ፣ ሕብረተሰብና ንስድራ ስውኣት ዝገብሮ ኩሉ ዓይነት ደገፍ ዝምስገን ከም ዝኾነ፣ ኣካል ሃገራዊ ክብርታትና ብምዃኑ ድማ ብዝለዓለ ክድፍኣሉ ከም ዝግባእ ኣገንዚቡ። ኣባል እቲ ጨንፈር ኣቶ ሃብተ ዓንደማርያም ኣብ ዘቕረብዎ ኣብ ምእላይን ምሕብሓብን ጉጉያት ትሕቲ ዕድመ ዘተኮረ መግለጺ፣ ህጻናት ብዝተፈላለየ ማሕበራውን ቁጠባውን ጸገማት፣ ጉጉይ ኣተኣላልያ፣ ከምኡውን ትሑት ተገዳስነት ወለድን ካልእን ዘይተደለየ ሕማቕ ባህርያት ክቃልዑ ከም ዝኽእሉ ብምጥቃስ፣ ሕብረተሰብ ነዞም ከምዚ ዓይነት ጸገም ዘጋጥሞም ህጻናት ናይ ምእላይን ምሕብሓብን ሓላፍነት ስለ ዘሎ ኣድላይ ደገፍ ክገብር ከም ዝግባእ ሓቢሮም። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ መንደፈራ ኣቶ ገብርኤላ ካሕሳይን ኣብ ምምሕዳር ንኡስ ዞባ መንደፈራ ሓላፊት ህዝባዊ ርክባት ወይዘሮ ኤልሳ ሃብተጽዮንን ብወገኖም፣ ስድራ ስውኣት ኣብ ርእሲ መንግስቲ ብስሩዕ ዝግበረሎም ደገፍ፣ ህዝቢ እውን በብዓቕሙ ገንዘባዊ፣ ጉልበታውን ካልእን ሓገዛት ከም ዝገብረሎም ብምጥቃስ፣ ረዚን ትርጉም ስለ ዘለዎ ቀጻልነቱ ንክውሓስ ብዕቱብ ክስራሕ ኣዘኻኺሮም። ተሳተፍቲ ብግደኦም፣ ምምሕዳራት ከባብን ስድራ ስውኣትን ጽጉማት ወገናትን ንምድጋፍ ምስ ህዝቢ ተናቢቡ ክሰርሕ፣ ጉጉያት ህጻናት ኣብ ስፖርት፣ ትምህርትን ሞያን ዝነጥፍሉ ባይታ ክፍጠር፣ ከምኡውን ሽማግለ ኣዕሩኽ መንእሰያት ክበራበር ዝብል ርእይቶታት ሂቦም። ጨንፈር ማሕበር መምህራን ኣብ ዞባ ማእከል ካብ ምሉእ ዞባ ንዝተወከሉ መምህራን ኣፍልጦኦም ኣብ ቅዋምን ዕላማታትን ማሕበር ንምብራኽ ዝዓለመ ሰሚናር ብ19 ጥቅምቲ ኣቃኒዑ። ኣባላት ፈጻሚ ሽማግለ መምህር ግርማይ ዓንዱን መምህር ታረቀ ብኢዱን ኣብ ዝሃብዎ መግለጺ፣ ኣብ 1958 ዝተመስረተ ማሕበር መምህራን ኤርትራ ኣብ 1991 ሓድሽ ቅዋም ኣጽዲቑ ንጥፈታቱ ምስልሳል ከም ዝርከብ ገሊጾም። ማሕበር ቀዳማይ ክፋሉ ንኹሉ ኣብ ሞያ ምምህርና ዝተዋፈሩን ኣብ መስርሕ ምምህርና ምስትምሃርን ብሓፈሻዊ ኣበርክቶ ንዝገብሩን መምህራን ዝጥርንፍ ክኸውን ከሎ፣ እቲ ካልኣይ ክፋሉ ድማ ናይ ምትሕግጋዝ ማሕበር ኮይኑ ኣብ ማሕበራውን ቁጠባውን ህይወት መምህራን ዘተኮረ ምዃኑ ኣብሪሆም። ንሳቶም ኣስዒቦም፣ ኣብ መምህራን ሃገራዊ ሓድነትን ስምዒትን ንምድልዳል ምጉስጓስ፣ ሃገራውያን ቋንቋታትን ባህልን ክብርታትን ሕብረተሰብን ንምዕባል ምጽዓት፣ ንዕቤትን ምዕባለን ትምህርቲ ምስራሕ፣ ሞያዊ ዕቤትን ምዕባለን ከምኡውን ሞያዊ ስነ ምግባር መምህራን ምድንፋዕን ምርግጋጽን ገለ ካብ ዕላማታት ማሕበር ምዃኖም ወሲኾም ገሊጾም። ተሳተፍቲ ብወገኖም ኣብ ቅዋም ማሕበር ዘለዎም ሕቶታት ብምቕራብ ክመሓየሹ ኣብ ዝግብኦም ዓንቀጻት ብዕምቀት ዘትዮም። ኣብ መዛዘሚ ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ንሓፈሻዊ ኣካይዳን ዕማማትን ማሕበርን ኣባላት ከማልእዎ ዝግባእን ኣመልኪቱ መማእዘኒ ሓሳባት ኣቕሪቡ። ኣብ ዞባ ማእከል ዝርከባ ኣብያተ ትምህርቲ ማእከላይ ደረጃ ሰምበል፣ ናጽነት፣ ፊንላንድ ሚስዮንን ዳዕሮ ቃውሎስን ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2023-2024 ብሉጽ ነጥቢ ንዘመዝገቡ ተማሃሮን ሸሊመን። ብ19ን 20ን ጥቅምቲ ዝተኻየደ ስነ ስርዓት ርእሰ መምህራን ናይተን ኣብያተ ትምህርቲ ንንፉዓት ተማሃሮ ምሽላምን ኣፍልጦ ምሃብን ሞራላዊ ግዴታ ቤት ትምህርቲ ከም ዝኾነ ብምብራህ ንተሸለምትን ወለድን ዮሃና ኢሎም። ኣባላት ኮሚቴታት ወለዲ ድማ ዕዉታት ተማሃሮ ንምፍራይ ጻዕርታቶም ከሐይሉ ምዃኖም ብምግላጽ፣ ተራ ወለዲ ምክታል ደቆም ክዓዝዝ ኣተሓሳሲቦም። ኣብ መወዳእታ ንኹሎም ተሸለምቲ መዳልያን ወረቐት ምስክርን ክዕደል እንከሎ፣ ኣብ ቤት ትምህርቲ ፊንላንድ ሚስዮን ድማ ብፍላይ 99.6፣ 99.8ን ምሉእ 100 ነጥብን ዘምጽኡ ሰለስተ ተማሃሮ ብተወሳኺ ብሽክሌታ ተሸሊሞም። ኣብ ከተማ ዓዲ ቀይሕ ንሰለስተ ኣዋርሕ ብሞያ ዝሰልጠኑ 86 መንእሰያት ብ18 ጥቅምቲ ተመሪቖም። እቶም መንእሰያት 26 ብስነ ጽባቐ ጸጉሪ፣ 23 ብምቕዳሕ ቪድዮ ካሜራ፣ 37 ድማ ብትልሂት እዮም ሰልጢኖም። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተኤ ንኡስ ዞባ ዓዲ ቀይሕ ኣቶ እብራሂም ባሮ፣ ፍልጠትን ሞያን ዝዓጠቐ ብኩልንትንኡ ብቑዕን ውፉይን ሃገራዊ መንእሰይ ንምህናጽ ዝተፈላለዩ ስልጠናታት ክውደብ ምጽንሑ ብምሕባር፣ እቲ ዝተዋህበ ስልጠና ናይዚ መቐጸልታ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ዓቕምታት መንእሰያት ምህናጽ ንሃማመተኤ ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ እጃሙ ከበርክት ኣዘኻኺሩ። ተመረቕቲ ብወገኖም ከምዚ ዓይነት ሞያታት ቀጻልነት ክህልዎን ካልእ ኣማራጺታት ክውሰኾን ተላብዮም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም። ዜና ወጻኢ። እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ሲቪላዊ ዒላማታት ንተካይዶ ደብዳብ ኣሐይላቶ። እዚ ዝግለጽ ዘሎ፣ ኣብ ዝሓለፈ 24 ሰዓታት ኣብ ክልተ ትካላት ጥዕና ናይቲ ወሽመጥ ብዘካየደቶ ደብዳብ ልዕሊ 110 ሰባት ድሕሪ ምቕታሎም እዩ። እስራኤል እቲ ደብዳብ ንኣባላት ሓማስ ዒላማ ዝገበረ ምንባሩ እኳ እንተገለጸት፣ ብምልኦም ግዳያት ቆልዓ ሰበይቲ ዝርከብዎም በርጌስ ምዃኖም ማዕከናት ዜና ኣቃሊሐን። ኣብ ትካላት ጥዕና ጥራይ ዘይኮነ፣ ኣብ ልዕሊ ኣብያተ ትምህርትን መዕቆቢ ተመዛበልትን እተካይዶ መጥቃዕትታት እውን እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። እዚ ኣብ ልዕሊ ሲቪላዊ ዕላማታት ዝካየድ ዘሎ ደብዳብ ወታደራዊ ስርሒት እስራኤል ንሓማስ ንምድምሳስ ጥራይ ከም ዘይኮነ ዘመልክት ምዃኑ ተንተንቲ ይእምቱ። በቲ ዓመቱ ኣሕሊፉ ዘሎ ደብዳብ ልዕሊ 42,000 በርጌስ ፍልስጤማውያን ክቕተሉ እንከለዉ ኣስታት 100,000 ከም ዝቖሰሉ ጸብጻባት የረድኡ። እስራኤል ንጻውዒት ማሕበረሰብ ዓለም ዕሽሽ ምባል ኣብ ሊባኖስ እውን ተመሳሳሊ ወታደራዊ ስርሒት ተካይድ ከም ዘላ ይፍለጥ። ሩስያ ናብ ህዝባዊት ሪፓብሊክ ቻይና እትልእኾ መጠን ነዳድን ጋዝን ክብ ከተብሎ ምዃና ሓቢራ። ፕረዚደንት ቭላድሚር ፑቲን ብ19 ጥቅምቲ ንጋዜጠኛታት ኣብ ዝሃቦ መግለጺ፣ ቻይና ቀንዲ መሻርክቲ ሩስያ ምዃና ብምጥቃስ፣ ሰደድ ጸዓት ብቐንዱ ከኣ ባህርያዊ ጋዝን ነዳድን ንምዕባይ ትጽዕር ከም ዘላ ኣረዲኡ። ኣብ ጽላት ጸዓት ጥራይ ዘይኮነ፣ ሃገሩ ብሕርሻ፣ ትሕተ ቅርጺ፣ ስነ ፍልጠትን ቴክኖሎጂን ምስ ቻይና እትገብሮ ምትሕግጋዝ ንምድንፋዕ ትሰርሕ ከም ዘላ እውን ኣፍሊጡ። ዝምድና ሩስያን ቻይናን ንክልቲኤን ብማዕረ ዘርብሕ ምዃኑ ዝጠቐሰ ፕረዚደንት ፑቲን፣ ግዳማዊ ተጻብኦታት ንምምካት ዝካየድ ሓባራዊ ጻዕሪ እናሓየለ ይመጽእ ከም ዘሎ ነጺሩ። እናደንፈዐ ዝመጽእ ዘሎ ወታደራውን ጸጥታውን ዝምድናን ናቱ መርኣያ ከም ዝኾነ ድማ ሓቢሩ። ኣሜሪካ ናብ ዩክሬን 20 ቢልዮን ዶላር ብመልክዕ ልቓሕ ክትሰድድ ምዃና ሓቢራ። እቲ መደብ ኣደስኪላቶ ካብ ዘላ ገንዘብ ሩስያ ከም ዝትግበር ፕረዚደንት ጆ ባይደን ገሊጹ ኣሎ። ኣሜሪካ ትርከበን ኣባል ሃገራት ጉጅለ ሸውዓተ ኣቐዲመን ካብቲ ኣደስኪለንኦ ዘለዋ ገንዘብ ሩስያ ዝኽፈል ልዕሊ 50 ቢልዮን ዶላር ብመልክዕ ልቓሕ ናብ ዩክሬን ክልእኻ ከም ዝወሰና ዝዝከር እዩ። ነቲ ስጉምቲ ዝምታ ክትብል ዝኾነነት ሩስያ ኣብ ልዕሊ ኣተግበርቱ ተሪር መልሰ ግብሪ ከም እትህብ ክትገልጽ ጸኒሓ ኣላ። ሃገራት ምዕራብ ድሕሪ ምውላዕ ኲናት ዩክሬን ኣብ ባንካታተን ዝጸንሐ 300 ቢልዮን ዶላር ዝግመት ገንዘብ ሩስያ ከም ዘደስከላ ዝፍለጥ ኮይኑ፣ ዝዓበየ ክፋሉ ባንካታት ኤውሮጳዊ ሕብረት ከም ዘሎ ጸብጻባት የረድኡ። መንግስቲ ፔሩ ዕጡቓት ጉጅለታት ንምህዳን ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። ጎኒ ጎኒ እቲ ኣዋጅ ብዝካየድ ዘሎ ወታደራዊ ስርሒት ኣስታት 1300 ጥርጡራት ገበነኛታት ከም ተታሕዙ ሰብ መዚ ጸጥታ ፔሩ ገሊጾም ኣለዉ። እቲ ብ14 ወረጃታት ተኣዊጁ ዘሎ ድንጋጌ ንዘይተወሰነ እዋን ከም ዝጸንዕ ዝጠቐሰት ፕረዚደንት ዲና ባልዋርተ፣ ህዝቢ ኣብ ትግባርኡ ክተሓባበር ጸዊዓ ኣላ። ኣብ ፔሩ ምስ ምትሕልላፍ ዕጸ ፋርስ ብዝተኣሳሰር ገበናት ዓመታዊ ኣሽሓት ሰባት ከም ዝቕተሉ ዝጠቐሱ ጸብጻባት፣ ንምቁጽጻሩ ክካየድ ዝጸንሐ ጻዕሪ ዝጥቀስ ውጽኢት ከም ዘይተረኽቦ የረድኡ። ኣብ ፔሩ ጥራይ ዘይኮነ፣ ኣብ ካልኦት ሃገራት ደቡብ ኣሜሪካ እውን ተመሳሳሊ ተርእዮታት ከም ዘሎ ይጥቀስ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ንኡስ ዞባ ላዕላይ ጋሽ ዘራእቲ በጺሕዎ ዘሎ ደረጃ ውጽኢት ብሰናይ ክራማት ዝተሰነየ ውሁድ ጻዕሪ ከም ዝኾነ ተገሊጹ። ብቕዓት ትምህርቲ ንምብራኽ ዝዓለመ ገምጋማዊ ኣኼባታት ኣብ ዓረዛን ማይ ድማን ተኻይዱ። ኣብ ከተማ ዓዲ ቀይሕ ብዝተፈላለዩ ሞያታት ዝሰልጠኑ 86 መንእሰያት ተመሪቖም። እስራኤል ኣብ ወሽመጥ ጋዛ ኣብ ልዕሊ ዝርከብ ሲቪላዊ ዒላማታት ተካይዶ ደብዳብ ኣሐይላቶ። ሩስያ ናብ ቻይና ትልእኾ መጠን ነዳድን ጋዝን ክብ ከተብሎ ምዃና ሓቢራ። ኣሜሪካ ናብ ዩክሬን 20 ቢልዮን ዶላር ብመልክዕ ልቓሕ ክትሰድድ ምዃና ገሊጻ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።